سلام دمس أبو جدا بس لما أنت بزع emotional intelligence زبل topic هنا كنري ياو emotional intelligence بفلاي أو الزمن بتاعم وصاني زهون رأس قدايو كم زفلت أو زحلف زمانات IQ ويمدما intelligence quotient عبلا لاين ياو سلسو زوت انتنلو زماني نيرو أبز حز جزيجن ياو نايس سمعت زمن سلسخونه emotional intelligence بتاعم ممارس زي ولو ممارس زخونه له خناتاتي زلمو أفت زوريا سوينا نشتيت عن حد كنجبر توم وانا تكنيكالي نا emotional intelligence تكنيكال هون من قد تاتون ياو حيرنا كنريومينا 4 عين تكنيكال اللو تكنيكال من قد تاتلو ياو حبيرهم تتصنحهم سنات تترفيهم بتلي أفت مجرش عكابيت solution مثلنا قمت emotional intelligence ويم دما نايسمعت بسلت وي حسر بزبل definitionو بزعوناي خالوت سمعت نايو عالخان بزعوناي خالوت نايو عالخان سمعت ويم دما دليتن حسابن مرجان بهارين ويم اتحساسبان نكتردا زخلك عقمي ويم دما ability مالتي سلازي نافتم components ويم دما pillars توم مندردري توم مجلس تاتو زخونو بتعمي بزحشه منقد الناس سبات سمعتن رديتن اتحساسبان كنردا زخلنا عقمي كنونن زخولنا كاف زخولنا منقدتات 4 يوم ياو بتمجمريا كنجمر كلنا ياو سلف اويرنس يو مالت ويم دما ناي قل جنزاله عرسه جنزاله ويم عرسه مفلات مالت بزعوا دخوم غنخان تنكرا غنخان عللي خا مفلات مخال ريكوغنايز مخال امنتاي زوريا تدكم امنتاي زوريا ايخا تدمق تايوم صقاتاتخا تايوم دخمتاتخا زبل بدنبي لو عرسخا اداميزخا اكسبت مغبار حمللو مجمريا كتحكم تخل حمامخا انت فليتخا سلازخونه دخومن تنكرا غونخان فليخا مردا مخال سلف اويرنس مالت زي كاو بمقصال نا سلف مانجمنت كاو بمقصال زولو سلف مانجمنت يو سلف مانجمنت مالت ياو افت دحر تنكران دكمان غونخا فليخا مفلاط مخالخا قصيل زولو ياو سلف مانجمنت يو هامي مانج تغورو مالت بسمعيت زي موسان ችግራትካ ወይም ድማ ቶም ኣብ መጀመርያ ዝገለጽናዮም ጠንካራ ጎንታትካ ይቅጽሉ ቶም ደካማ ጎንታትካ ተረዲኻ ዝፈልኻዮም ድማ ሃመይ ማኔጅ ትገብሮም ዝብል ስቴጅ ደረጃ እዩ ሰልፍ ማኔጅመንት ማለት ብስምዒት ኣብ ስምዒት ኮይንካ ለይምውሳን ወይም ድማ ኣብ ዝተረጋግዐ ቦታ ኮይንካ ስምዒትካ ምትእንጋድ ሃመይ ስምዒትካ ማኔጅ ትገብሮ ሃመይ ኮንትሮል ትገብሮ ካብ ስምዒት ነፃ ምዃን ኣይከኣሊ ግን ስምዒትካ ሃመይ ማኔጅ ትገብሮ ሃመይ ጋይድ ትገብሮ ዝብል እዩ ብዙሕ ሰብ ኣብዚ ካብ ስምዒት ነፃ ክኾን ይፅዕር እዩ ካብ ስምዒት ነፃ ምዃን ኣይከኣሊ ግን ስምዒትካ ሰርቭ ትገብረሉ ወይም ሃመይ ተተኣናግዶ ለምሳሌ ኣብ ሕማቕ ኢሞሽን ተሃሊኻ ውሳኔ ለይምውሳን ምስ ካልኦት ሰባት ሽዑ ለይመረኻብ ምክንያቱ ተፈጢሩ ዘሎ ስምዒት ኢኻ ክትተኣናግድ ዘለካ ንዕኦም ኢኻ መፍትሒ تفطر زلكا سو سلف مانجمنت مالت بزح تكنيكال منقدتات كل يوم يخلو اليوم سو لسبب اكسبيرينس الجورو لمفتحك مكوري خلي جن زي كمان دردري توم بيلارس لنا وقع لنا تي ايموشن هاك تفتحت مكور لك شو نا ايموشن كنترول تجورو له هامي كنترول تجبر ليفليو سو دحر اوير مخان بدحريو مانج مقبار مالتي هامي مانيك تقورم سمعتاتها دليتاتها هامي دحر مدمات هامي اخا مانيك تقورم هامي سولب تقورم لبل درجاي بمقصال دما سوشيال اويرنس لبلي لك عفت قصر حدا زغلصنايو نايو على سمعيتن دليتن كتردا كم زخالغا كله بزعوا ناي سمات ناي خالوت سوات سمعيتن اتحساسبان دليتن صبايومن بهاريومن قديمها مفلاط مخال مالتي سوشيال اويرنس سبات بسمعيتهم بتحساسهم بأمنتهم بدليتهم تاي مسلو ليفل اوير خوين خاك تردع مخال مالتي سوشيال اويرنس وي امبازيم حويسو مالتي قبل علب عالخا كتوصح قبل علب عالخا كبصحكا نزي تدليو غداي قبل علب خالوت سبات كبصح زي مدلاي مالتي بحصير منقدي امبازي دحر سوشيال اويرنس نا ريليشنشيب مانجمنت هنا نغزل
ሃመይ ርክባት ምስባት ለለካ ርክባት ልክ አምት አዌር ኮይንካ ድሌቶምን ባህሪዮምን አተሐሳስቦምን ጸባዮምን ድሕረ ምፍላጥካ በሃመይ ምስኦም ርክብ ትምስርት ርክባትካ ሃመይ ማኔጅ ትገብሮ ሪሌሽንሺፓትካ ሃመይ ተመሓድሮም ወይም ኣብ ናገራ ስራሕ ክኾን ይኽእል ኣብ ምስ ግለሰባት ትራኸበሉ ክኾን ይኽእል ምስ ስራሕ ለለካ ርክብ ምስ ማሕበረሰብ ለለካ ርክብ እንታይ ክመስል ኣሎ ኦልሬዲ ኣዌር ኮይንካ ድሕር ተረዲእካ ኣለካ ኣብቲ መጀመርያ ሕዚ ድማ ሃመይ ማኔጅ ትገብር ምስ ሰባት ሃመይ ትነብር ርክባትካ እንታይ ክመስሉ ኣለዎም ናይ ሓባር ስራሕ ሃመይ ምምስራት ይከኣል ስለ ፍሬንድሺፕ ሃመይ ማኔጅ ትገብር ሃመይ ትራኸብ ሃመይ ኸ ማኔጅ ትገብሮ ዝብል እዩ እቲ ናይ መጨረሻ እና ታይት ዋና ኢምፖርታንት ኢሞሽናል ኢንተለጀንስ ተይልና ኣብቲ ላዕሊ ንምግላጽ ከም ዝሞከርናዮ እቲ ዘመን ናይ ከም ዝፍለጥ ኣብ መጀመርያ ከም ዝወልናዮ እቲ ዘመን ናይ ስምዒት ዘመን እዩ ብዛዕባ ናይ ግልኻ ጉዳይ ይኹን ብዛዕባ ናይ ስራሕ ጉዳይ ይኹን ስራሕካ ተፋልጠሉ ዓርስኻ ንምፍላጥ ይኹን ወይም ናይ ማርኬቲንግ ናይ ቢዝነስ ወይም ድማ ከም ኣብቲ ስለ ማሕበራዊ ሚድያ ክኾን ይኽእል እቲ ኢሞሽናል ኢንተለጀንስ ብደንብ ዝጠቕመና ኣብዚ ያው ናይ ስምዒት ዘመን እዩ ኢና ስምዒት ሰባት ሃመይ ትነክእ ንዝብል ብጣዕሚ ዋና ሓጋዚ ነጥቢ እዩ ምክንያቱ ሰባት ስምዒቶም ብምንካእ ሃመይ ዋላ እቲ ናይ ማርኬቲንግ ስራሕ ትርእናዮ እቲ ናይ ቢዝነስ ኩሉ ሰባት ሃመይ ስምዒቶም ትነኽኦም ናብ ረብሓኻ ተምፅኦም ይኹን ላብ ናጋራ ስራሕ ክተምፅኦም ሃመይ ጌርካ ኢኻ ስምዒቶም ትነኽኦም ትኽእል ብኢሞሽናል ኢንተለጀንስ ተጠቒምካ ምክንያቱ ኣብ ዝሓለፉ ዘመናት ና ሪዝኒንግ ና ሎጂክ ወይም ድማ ናይ አይኪዩ ስቲል ሕዝም ኣለዉ እዮም ይሰርሕ እዩ ምዕቀን ንሱ ይሰርሕ እዩ አይኪዩ ግን ብኣንጻራዊ መነፅር ትሪኦ ተለና ነዚ ዘመን ብጣዕሚ ዝምጥንን ኣብ ዘመን ብጣዕሚ ተመራፂ ዝኾነ ናይ ኢሞሽናል ኢንተለጀንስ ዝሐሸ ክህሎት ክልየካ ከሎ እዩ ስለዚ ኣብ ዘይኣትዮ ይውልን ተዓውደ ፍልጠት ኣብ ዘይኣትዮ ቦታ ይውልን ኣብ ኩሉ እዩ እና ዝሐሸ ናይ ኢሞሽናል ኢንተለጀንስ ልክልየና እዞም ኣብ ላዕሊ ዘርዘርናዮም ኣርባዕተ ቴክኒካል መንገድታት ያው ብዝሐሸ መንገዲ ተረዲእና ዝሐሸ ናይ ኢሞሽናል ኢንተለጀንስ ርድኢትን ክልየና ዝሕግዙ ነጥብታት ቶም ቴክኒካት ተኸቲልና ዝሐሸ ስምዒታትና ወይም ናይ ስምዒት ብስለት ንክልየና ወይም ድማ ስምዒታትና ኮንትሮል ምግባር ድሕሪኡ እውን ምስ ካልኦት ብዝሐሸ መንገዲ ልክንራዳዳእ ዝሕግዘና ዓብዪ ቶፒክ እዩ ስለዚ ከም መጠቃለሊ ወይም ድማ ከም መዛዘሚ ክንሪኦ ከለና ብዛዕባ ኢሞሽናል ኢንተለጀንስ ኣብ ናይ 5 ወይም ድማ ናይ 6 ደቂቃ ተዛሪብካ ዝውዳእ ኮይኑ ዘይኾነስ ንእሽተይ ቶም ዋና ፒላርስ ዝበሃሉ ከም መንደርደሪ ክጠቕሙና እዮም ብድሕሪኡ ዘሎ በዓልና ዲፕሊ ንፍትሾም ጉዳያት ዋላ እኳ ትኾኑ ግን ንእሽተይ ከም መንደርደሪ ይጠቅም እዩ ንዝብል ኢና ኣቕሪብናዮ እምበይ እቲ ቶፒክ ብጣዕሚ ሰፊሕን ብጣዕሚ ጥልቅ ትንተና ለድልየን ምዃኑ ዝዘንጋዕናዮ ጉዳይ ይኾነ ግን ንእሽተይ ከም መንደርደሪ ሰባት ዓርሶም ንክፍትሹ ብደንብ እውን ደጊሞም ንክርእይዎ ከም መንደርደሪ ኢና ሎማዓንቶም 4 ኮምፖነንትስ ወይም ድማ ፒላርስ ንምቕራብ ክንምኩር ለምሙኳር ኢልና ለቕረብናዮ ስለዚ ብሓፂሩ እዚኦም ይመስሉ ነይሮም ሰላም ለድምፂ ኣቦ ጌዳ ቤተሰብ